እግዚኣብሔር ይባርኩም መዛምራን። እግዚኣብሔር ይባርኩም እስከ በልዎም። በቃ ምፍታሕና ኮነ እዩ። ክቕጽል እዩ ኸዓ። ደው ዘብሎ የለን። በቃ። ስለዚ ክንጽሊ ኢና እሞ ቃል እግዚኣብሔር ሎም መዓልቲ ድማ ክንመሃር ኢና። የሱስ ጎይታ እዩ። ኩላትና ንጸሊ። እግዚኣብሔር ክረድኣና፣ ተን ተሪፈን ዘለዋ ግዜ ድማ ክረድኣና እግዚኣብሔር። ብመዝሙር ከም ዝደገፈና ሕጂ ድማ ብቓል ክድግፈና ንጎይታ ክንጽሊ ኢና። ንስኹም ኢኹም ትጽልዩ። ኣነ ጸልየ እየ መጺአ። ሕጂ ግደ ናትኩም እዩ። የሱስ፣ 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 የሱስ። የሱስ በዓል ናዝሬት። የሱስ በዓል ናዝሬት። የሱስ በዓል ናዝሬት። የሱስ ደጀን ህዝብኻ። የሱስ ደጀንና ተመስገን። ጎይታ ክትረድኣና ድማ ንጽሊ ኣለና ሎሚ። ምፍታሕ ክኸውን እግዚኣብሔር ኣምላኸ፣ ምልቃቕ ክኸውን እግዚኣብሔር ኣምላኸ። ናይ መንፈስ ቅዱስ ሓርነት እግዚኣብሔር ኣብ ማእኸልና ብሓይሊ ክቕጽል እግዚኣብሔር ኣምላኸ። ምፍታሕ ክኸውን ብሽም የሱስ እጽሊ ኣለኹ እግዚኣብሔር ኣምላኸ። ኣብዚ ጉባኤ ረድኤትካ ብሽም የሱስ ክርስቶስ ይምጻእ። ዝድግፍ ጸጋኻ ይምጻእ። ዘበርትዕ ጸጋኻ ይምጻእ። ዘሐይል ጸጋኻ ይምጻእ። ቀላጽምካ እግዚኣብሔር ኣምላኸ ይደግፋና ሕጂ እውን። ቀላጽምካ ይደግፋና እግዚኣብሔር ኣምላኸ። ጉልበትካ ይሓግዘና መንፈስ ቅዱስ። ጎይታ ኢየሱስ ክርስቶስ ንዓ። ህዝብኻ ኣሳግሮ ንዓ። ንዓ ናብ ማእኸልና ኢየሱስ። የሱስ ናብ ማእኸልና ንጽውዓካ ኣለና። ቅልጽም ህዝብኻ ንስኻ ኢኻ። ደጀንና ንስኻ ኢኻ። ሓይልና ንስኻ ኢኻ። ጉልበትና ንስኻ ኢኻ። ሓይሊ ናትካ እዩ እግዚኣብሔር ኣምላኸ። ሓይሊ ናትካ እዩ እግዚኣብሔር ኣምላኸ። ብሽም የሱስ ክርስቶስ ብቕልጽምና ኣይንእመንን፣ ብኽእለትና ኣይንእመንን፣ ብቴክኒክ ብታክቲክ እግዚኣብሔር ኣምላኸ ኣይንእመንን። መንፈስካ በይኑ እግዚኣብሔር ክረድኣና፣ በይኑ መርሖም። ጓና ኣምላኽ ከኣ ምስኣቶም ኣይነበረን ተባሂሉ ከም ተጻሓፈ። እግዚኣብሔር ኣምላኸ ህዝብኻ በይንኻ ትመርሕ ኣምላኽ በይንኻ ኢኻ። ሓገዝ ዘይብልካ የሱስ በይንኻ ጎይታ፣ የሱስ በይንኻ ጎይታ፣ በይንኻ ንጉስ፣ በይንኻ ንጉስ። ኣብ ማእኸልና ተመላለስ። ምፍታሕ ይኹን እብል ኣለኹ እግዚኣብሔር ኣምላኽ። ምፍታሕ ይኹን እግዚኣብሔር ኣምላኽ። ብጎይታ በኢየሱስ ክርስቶስ ስም ምፍታሕ ይኹን። ጎይታ ህዝብኻ ይፈታሕ። እግዚኣብሔር ኣምላኸ ደቅኻ ይፈትሑ። እግዚኣብሔር ኣምላኸ ደቅኻ ይፈትሑ። ክንፍታሕ ንደሊ ኣለና። ክንልቀቕ ንደሊ ኣለና። ክንወፅእ ንደሊ ኣለና። ክንልቀቕ ንደሊ ኣለና። ጎይታ ህዝብኻ ርድኣዮ። ጸጋኻ ይርድኣዮ እግዚኣብሔር። ጸጋኻ ይርድኣዮ ህዝብኻ ብሽም የሱስ ክርስቶስ። ረድኤት ንብል ኣለና እግዚኣብሔር ኣምላኸ። ኣምላኽ ረድኤት፣ ኣምላኽ ረድኤት ኤቤንኤዘር፣ ሎሚ እውን ንህዝብኻ ክትድግፎ ዝድግፍ መንፈስካ ኣብ ማእኸልና እግዚኣብሔር ኣምላኸ ብሓይሊ ይመላለስ፣ ብሓይሊ ይመላለስ። ምፍታሕ ይኹን እብል ኣለኹ ሎሚ። ሎሚ እግዚኣብሔር ኣምላኸ ፍሉይ ነገር ግበር፣ ፍሉይ ነገር ግበር፣ ፍሉይ ነገር ግበር። ፍሉይ ስለ ዝኾንካ ፍሉይ ግበር ጎይታ። ትኽእል ኢኻ ፍሉይ ክትገብር። ሓይሊ ኣለካ እግዚኣብሔር፣ ቅብኣት ኣለካ። ኣይደኸምካን እግዚኣብሔር፣ ኣይደኸምካን። ሎሚ እውን ፍሉይ ነገር ክትገብር ትኽእል ኢኻ። ሎሚ እውን ህያው ኢኻ ኢየሱስ። የስ፣ የስ፣ የሱስ። ትማልን ሎምን ንዘለኣለምን ንስኻ ህያው ኢኻ የሱስ። የሱስ፣ የሱስ፣ የሱስ። ሓደ ቃል ክነንብብ ኢና እሞ ክንጽሊ ኢና፣ ክንጽሊ ኢና፣ ክንጽሊ ኢና፣ ክንጽሊ ኢና። ግን ከምዚ ኢልና ኢና ክንጽሊ። ኢሳያስ ከምዚ ኢሉ እሞ ኣብ ኢሳያስ 51 ቁጽሪ 9 ከምዚ ኢሉ፣ ኣታ ቅልጽም እግዚኣብሔር ንቓሕ፣ ንቓሕ፣ ሓይሊ ተኸደን፣ ከምቲ ብመዓልታት ጥንቲ ብዘመናት ቀደም ዝገበርካዮ ንቓሕ። ንረሃብ ዝቖረጽካ፣ ንገበል ዝወጋእካስ ንስኻ ዶ ኣይኮንካን? ንባሕሪ ናይቲ ብርቱዕ መዓሙቕ ማያት ዘንጸፍካ፣ እቶም ድሑናት ክሓልፉሉ ኸኣ ነቲ ቆር ባሕሪ መንገዲ ዝገበርካዮ ንስኻ ዶ ኣይኮንካን? መን እዩ? ንሱ እዩ። ሎሚ እውን ናይ እግዚኣብሔር፣ ናይ እግዚኣብሔር፣ ናይ እግዚኣብሔር ቅልጽም እንታይ ግበር? ንቓሕ። እንታይ መታን ክገብር? እንታይ መታን ክገብር? ከምቲ ብዘመናት ቀደም ዝገበሮ መታን ክገብር። ናይ እግዚኣብሔር ክንዲ ሆይ ተነስ፣ ክንብል ይግበአና እዩ። የእግዚአብሔር ክንድ ሆይ ተነስ። የስ፣ ቅልጽም እግዚኣብሔር ተልዓል። ናይ እግዚኣብሔር ቅልጽም ተልዓል። ናይ እግዚኣብሔር ቅልጽም ተልዓል። ናይ እግዚኣብሔር ቅልጽም ተልዓል። ናይ እግዚኣብሔር ቅልጽም ተልዓል። የስ፣ እግዚኣብሔር ኣምላኸ፣ ምፍታሕ እንደሊ ኣለና። ከም ዝመጻናዮ ክንምለስ ኣይንደልን። ድሕሪ ሕጂ፣ ድሕሪ ሕጂ፣ ድሕሪ እዛ መዓልቲ እዚኣ እግዚኣብሔር ኣምላኸ፣ ድኻም ዘይዕገስ ወለዶ ክትስእ፣ ድኻም ዘይዕገስ ወለዶ ክትስእ፣ ሃይማኖት ዘይዕገስ ወለዶ ክትስእ፣ ሃይማኖት ዒግ ዝበሎ ወለዶ ክትስእ ብጎይታ በኢየሱስ ስም እጽሊ ኣለኹ ሎም መዓልቲ። ስንፍና ዘይዕገስ፣ ድኻም ዘይዕገስ፣ ሃይማኖት ዘይዕገስ ወለዶ ካብዚ ቤት እዚ ክትስእ ይጽሊ ኣለኹ። ብጎይታ በኢየሱስ ስም እጽሊ ኣለኹ። ሃይማኖት ዝጸልእ፣ ሃይማኖት ዘጨነቆ፣ ሃይማኖት ዒግ ዝበሎ ወለዶ ክትስእ ብሽም የሱስ እጽሊ ኣለኹ። ድኻም ዝሐለሎ፣ ድኻም ዝጸልእ፣ ድኻም ዘይጻወር፣ ድኻም ዘይሽከም፣ ንድኻም ዘይዕገስ እግዚኣብሔር ኣምላኸ፣ የእግዚአብሔር ክንድ ሆይ ተነስ። የእግዚአብሔር ክንድ ሆይ ተነስ። የእግዚአብሔር ክንድ ሆይ ተነስ። የእግዚአብሔር ክንድ ሆይ ተነስ። ኢየሱስ ሆይ ተነስ። ኢየሱስ ሆይ ተነስ። ኢየሱስ ሆይ ተነስ። ኢየሱስ ሆይ ተነስ። ሎሚ መሪሩና ኣሎ እግዚኣብሔር ኣምላኸ። ደኺሙና ኣሎ እግዚኣብሔር ኣምላኸ። ድኻም ንጸልኦ ኣለና እግዚኣብሔር። ሃይማኖት ንጸልኦ ኣለና እግዚኣብሔር። ከም ዝነበርካዮ ምምልላስ ዝጸልኦ ኣለኹ እግዚኣብሔር። ብጎይታ በኢየሱስ ክርስቶስ ስም። እስኪ ካብ በእጋርኩም ተስኡ እንተኽኢልኩም ቅዱሳን ኣሕዋተይ። ሎሚ ካብዛ መዓልቲ እዚኣ በቃ ሃይማኖት ዒግ ዝበሎ፣ ሃይማኖት ዘጨነቆ ወለዶ፣ ሃይማኖት ዘይዕገስ ወለዶ፣ ድኻም ዘይጻወር፣ ሬዚስታንስ ክትገብር ኣይድለየካን ምስ ድኻም። ሎሚ ኣእዳውኩም ዘርግሑ ቅዱሳን ኣሕዋት፣ ኣእዳውኩም ዘርግሑ። እግዚኣብሔር ክረድኣና፣ እግዚኣብሔር ክረድኣና። ንሎሚ ኣይኮነን፣ ካብዛ መዓልቲ እዚኣ ጀሚሩ ግን እግዚኣብሔር ክረድኣና። ድኻም ንጸልኦ ኣለና፣ በቃ ምሕላል ንጸልኦ ኣለና፣ ሃይማኖት ንጸልኦ ኣለና። ድኻም ይጸልኦ ኣለኹ በሉ። ድኻም ይጸልኦ ኣለኹ፣ ሃይማኖት ይጸልኦ ኣለኹ፣ ስንፍና ይጸልኦ ኣለኹ፣ ብዘይ ፍረ ምምልላስ ይጸልኦ ኣለኹ፣ ድኻም ይጸልኦ ኣለኹ። እግዚኣብሔር ኣምላኸ፣ ሎሚ ግን ናይ እግዚኣብሔር ክንዲ ሆይ ተነስ፣ የእግዚአብሔር ክንዲ ሆይ ተነስ፣ ናይ እግዚኣብሔር ቅልጽም ተስእ፣ ቅድም ከም ዝነበረ ክትገብር ተስእ፣ ታሪክ ክትደግም ተስእ፣ ታሪክ ክትደግም ተስእ፣ ናይ እግዚኣብሔር ቅልጽም ተስእ። ብጎይታ በኢየሱስ ክርስቶስ ስም። ክብሮመይ፣ ክብሮመይ፣ ሓንቲ ግዜ ናብዚ ምጻእ ወይ ወደበይ፣ ሓንቲ ግዜ ክንጽሊ ኢና። እግዚኣብሔር ክረድኣና ኣለዎ፣ ክረድኣና ኣለዎ፣ ክረድኣና ኣለዎ እግዚኣብሔር፣ ክረድኣና ኣለዎ እግዚኣብሔር። በቃ፣ በቃ፣ በቃ። ስርዓት ክንፍጽም ኣይመጸናን፣ ክንሰግድ ኣይመጸናን። የስ፣ ተሳሊምና ክንምለስ ኣይመጸናን። በቃ ሃይማኖት ሰልችዩና እዩ፣ ድኻም ሰልችዩና እዩ፣ ሰልችዩና እዩ፣ ኣይንዕገስን። ደጊም ሃይማኖት ዝዕገስ ወለዶ ኣብዚ ቤት እዚ ኩሉ ይክእልን እዩ። በቃ ፍጽም፣ ፍጽም ሃይማኖት ሰልችዩና እዩ። በቃ ኖ ሞር። በቃ ሎሚ ዝኸፈልና ዋጋ ክንከፍል ኢና እምበር ናይ እግዚኣብሔር ክብሪ ናብ ቦታኡ ክምለስ እዩ። ዝተኸፍለ ክኽፈል እዩ፣ ናይ እግዚኣብሔር ክብሪ ናብ ቤቱ ክምለስ እዩ። እዚ ይፍለጥ። ዝተኸፍለ ክኽፈል እዩ እምበር ናይ እግዚኣብሔር ክብሪ ግን ናብ ቤቱ ክምለስ እዩ። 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 ዋው! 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 ማራስ። ዋው! ዋው! ክምለስ እዩ። ክብሩ ክምለስ እዩ። ዝተኸፍለ ዋጋ ክፈል እዩ፣ ግን ክብሩ ክምለስ እዩ። ክኽፈል ዝግብኦ ክንከፍል ኢና፣ ክብሩ ግን ክምለስ እዩ። ኖ ሞር፣ ኖ ሞር ድኻም፣ ኖ ሞር ሃይማኖት፣ ኖ ሞር ስርዓት፣ ኖ ሞር ሪቹዋል፣ ኖ ሞር። በቃ ሎሚ ዕድመ ሃይማኖት፣ ዕድመ ሃይማኖት ዝውድአሉ መዓልቲ እዩ። ካብዛ ሰዓት እዚኣ ኣባይ ኣብ ግልኻ ወስን፣ ኣብ ግልኻ ወስን፣ ኩልኻ ኣብ ግልኻ ወስኒ። ሎሚ ድኻም፣ ሎሚ ስንፍና፣ ሎሚ ሃይማኖት ኣብ ህይወተይ ዘብቅዓሉ መዓልቲ እዩ። በቃ ስንፍና፣ ድኻም፣ ትኺት። ኖ፣ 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 ኖ። ዕድመይ ንኾንቱ ይሓልፍን። ካብ ሃይማኖት ናብ ሃይማኖት ኣይመጻኹን። ካብ ሃይማኖት ናብ ሃይማኖት ኣይመጻኹን። ኖ፣ ኖ፣ ኖ። ወይ ለውጢ ወይ ሞት። በቃ። እግዚኣብሔር ኣምላኸ፣ ብሽም የሱስ ክርስቶስ ጽልይ ኣለኹ። ጨና ናይዚ ቤት እዚ ይቀየር እብል ኣለኹ። ጨናና ይቀየር እብል ኣለኹ። ጨናና ይቀየር እብል ኣለኹ። ጨናኻ ይመለስ ይብል ኣለኹ። ክብርኻ ይመለስ ይብል ኣለኹ። ጨናኻ ይመለስ ይብል ኣለኹ። ጨናኻ ናብ ህይወተይ ይመለስ። ጨናኻ ናብ ህይወት ኣሕዋተይ ይመለስ። ክብርኻ ናብ ህይወተይ ይመለስ። ክብርኻ ናብ ህይወተይ ይመለስ። የሱስ፣ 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 ኣይንዕገስን ድሕሪ ሕጂ። ክብርኻ ይመለስ፣ ጨናኻ ይመለስ፣ ግርማኻ ይመለስ፣ ግርማኻ ይመለስ፣ ግርማኻ ይመለስ፣ ክብርኻ ይመለስ። ኣታ ደጀና ዝኾንካ መንፈስ ቅዱስ፣ ደጀን ህዝብኻ መንፈስ ቅዱስ፣ ደጀና፣ ደጀና፣ ደጀና መንፈስ ቅዱስ፣ ደጀን ህዝብኻ። ንዓ ቦታኻ ሕዝ፣ ንዓ ስፍራኻ ሕዝ፣ ንዓ ኣገልግሎትካ ሕዝ፣ ንዓ ዝመጻኻሉ ዓላማ ፈጽም ኣብ ህይወትና ብሽም የሱስ ክርስቶስ። ካብ ሰማይ ዝወረድካሉ ዓላማ ፈጽም መንፈስ ቅዱስ። ንዓ ስራሕኻ ስራሕ። ንዓ ኣብ ጽግዕ ኣይትቀመጥ። ንዓ ኣብ ኣንጉሎ ኣይትቀመጥ መንፈስ ቅዱስ። የእግዚአብሔር ክንድ ሆይ ተነስ። ቀድሞ እንደነበረ ኃይልን ልበስ። ተነስ የእግዚአብሔር ክንድ ሆይ ተነስ። የሱስ ርድኣና። ሎሚ እዛ ጸሎት እዚኣ ጸልየ እንተወረድኩ ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ኣነ ክረድአኒ እግዚኣብሔር ደልየ ኣለኹ። እግዚኣብሔር ክረድአና ደልየ ኣለኹ። ክፍወስ ደልየ ኣለኹ። ክጥዕ ደልየ ኣለኹ። ምሕንካስ በቃ፣ ምሕንካስ በቃ፣ ሃይማኖት በቃ። የሱስ፣ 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 ናብ ክብርኻ፣ ናብ ክብርኻ ንዓ። ኦ የሱስ፣ ሓደ ቃል ከንብብ እየ ደጊመ ካብ ቀዳማይ ዜና መዋእል 13:3። ሎሚ ክብሪ ኣምላኽ ዝሓትት ወለዶ ይደሊ ኣሎ እግዚኣብሔር። ንክብሪ ኣምላኽ ዝሓተሉ ሰብ ይደሊ ኣሎ። ክብሩ ዝሓተሉ ሰብ ይደሊ ኣሎ እግዚኣብሔር። ክብሩ ናብ ማእኸል፣ ናብ ቦታኡ ዝመልሰሉ ሰብ ይደሊ ኣሎ። ከምዚ ይብል ናይ እግዚኣብሔር ቃል፣ ቀዳማይ ዜና 13:3፣ ዳዊት ናይ ኣምላኽ ሰብ ከምዚ ኢሉ፣ ነቲ ታቦት ኣምላኽና ብዘመን ሳኦል ኣይጠየቕናሉን እሞ፣ ሕጂ ግን ናባና ነምጻዮ። ሎሚ ንብዙሕ ዓመታት ዘይሓተትናሉ ታቦት፣ ዘይጠየቕናሉ ክብሪ፣ ዘይደለናዮ፣ ዝግባእ ዋጋ ዘይከፈልናሉ፣ ዝግባእ ናፍቖት ዘየርኣናሉ ክብሪ ኣምላኽ ናብ ቤቱ ክምለስ እዩ። ግን ናተይን ናትኩምን ግደ ግን ኣሎ። ሎም መዓልቲ ብዛዕባኡ ኢና ክንምሃር። ከም ዳዊት ናይ እግዚኣብሔር ታቦት ናብ ክብሩ፣ ናብ ቦታኡ፣ ናብ ስፍራኡ ዝመልስ ወለዶ ምዃን ግን ናትና ግደ እዩ። ኢየሱስ ሆይ፣ ብምሕረትካ ማእኸልና ተመላለስ። እግዚኣብሔር ኣምላኸ፣ የእዳውና ነልዕል ኣለና። ምሕረት ግበረልና እሞ እግዚኣብሔር ኣምላኸ፣ ናብ ክብርኻ ተመለስ፣ ናብ ስፍራኻ ተመለስ። ጨናኻ እንደገና ይምጻእ፣ ጨናኻ እንደገና ይምጻእ፣ ክብርኻ እንደገና ይምጻእ። ኣታ ጥዑም ሽታ ዘለካ የሱስ፣ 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 የሱስ። ክቡር መንፈስካ ናብ ማሕደሩ ይምጻእ። ኣብ ህይወትና እግዚኣብሔር ይግነን። ብሽም የሱስ ግዜናን ሰዓትናን ንዓኻ የረክብ ኣለኹ። ብቓልካ ጌርካ ድማ ኣጥዕየና፣ ፈውሰና እግዚኣብሔር። ብጎይታ በኢየሱስ ክርስቶስ ስም ኣሜን። ኢየሱስ። ተባረኹ ወደበይ፣ እግዚኣብሔር ይባርኩም ኩላትኩም ቅዱሳን። በቃ ቅዱሳን ኣሕዋተይ፣ እቲ ዝበሃል ኦልሞስት ኢለየ እየ። ዋላ ሓንቲ፣ ዋላ ሓንቲ ፍሉጥ እዩ፣ በቃ ካልእ ኣየድልየናን እዩ። ደጊመ ከንብቦ እየ። ከምዚ ኢሉ ኣብ ቅድሚ ስለ ዘለና ከነንብቦ ንኽእል ኢና ኩላትና። ንሪኦ ኣለና። So ነቲ ታቦት ኣምላኽና ብዘመን ሳኦል ኣይጠየቕናሉን እሞ ናባና ነምጻዮ። ገርመኩም እዩ። ቅድሚ ተን ዝሓለፋ ትምህርታት ኣነ ክቕርበን ዝፈተንኩ እንታይ ከም ዝነበራ ኩላትኩም ትዝክሩ ኢኹም። ናይ ኩላትና፣ ኩላትና ንዝክሮ ኢና። ከምዚ ብፍላይ ብመፍታ መወዳእታ ዝነበረት እንታይ እያ ነይራ ዝዝክረ ሰብ እንድሕር ኣሎ ይንገረን። ዕዮ ኣምላኽ ብሓይሊ ኣምላኽ ዝብል ሓሳብ ርኢና ነርና። ወይ ዕዮ ኣምላኽ ብምንታይ እዩ ዝስራሕ ዝብል ሓሳብ ኢና ርኢና ነርና። ብናይ መንፈስ ቅዱስ ሓይሊ ዝብል ሓሳብ ርኢና ነርና ማለት እዩ። ስለዚ ካብ ዘፍጥረት ጀሚርና ብጣዕሚ ነዊሕ ሓሳባት እንታይ ክንድስስ ፈቲና ነርና። እግዚኣብሔር ኣብ ዘመናት ኩሉ ዝገበሮ ዘበለ ብምሉኡ ብመንፈሱ እዩ ገይርዎ ዝብል ሓሳብ ነይሩ ማለት እዩ። ሎሚ ድማ ብርግጽ ከምኡ ምዃኑ እንድሕር ፈሊጥና፣ ሕጂ ድማ ናይ ሰብ ግደ እንታይ እዩ? ብርግጽ እግዚኣብሔር ብመንፈሱ እዩ ዝሰርሕ፣ ግን ምስ መን ኮይኑ እዩ ዝሰርሕ? ምስ መን ኮይኑ እዩ ዝሰርሕ? እግዚኣብሔር በይኑ ድዩ ገይርዎ? በይኑ ድዩ ገይርዎ? ንመን እዩ ተጠቒሙ እግዚኣብሔር ከምኡ ገይሩ ብዘመናት ሙሉእ? ንሰብ እዩ። ስለዚ ሎሚ እውን ክጥቀመና እግዚኣብሔር ይደሊ እዩ። ግን እንታይ ዓይነት፣ ከመይ ዝበሉ ሰባት እዩ እግዚኣብሔር ዝጥቀም ኢና ሎም መዓልቲ ክንርኢ። ሓደ እምበኣር ሎም መዓልቲ ንሪኦ ሰብኣይ ከምዚ ትርእይዎ ዘለኹም ከም ዳዊት ዝበሉ ሰባት እግዚኣብሔር ይደሊ ኣሎ ማለት እዩ። እንታይ ዝብሉ? ነቲ ታቦት ኣምላኹ እንታይ ዝገብር ማለት እዩ? ዝመልስ፣ ናብ ስፍራኡ ዝመልስ፣ ብዛዕባኡ ዝሓትት፣ ብዛዕባኡ ዝጥይቕ ወለዶ የድሊ ማለት እዩ። እዚ ኣብ መጽሓፍ ቅዱስ ኣብ ብዙሕ ቦታ ኣሎ፣ ክነንብቦ ንኽእል ኢና። ከምቲ ዓንተቦ ኢሳያስ እውን ዝበሎ ኣብ 51፣ ናይ እግዚኣብሔር ቅልጽም ተስእ፣ እቲ ናይ ጥንቲ ነገር ክትገብር መታን ተስእ ኢሉ እቲ ናይ ቀደም እናዘከረ ተዛሪቡ ኣሎ ማለት እዩ። ከምኡ ዝብል ወለዶ እግዚኣብሔር እንታይ ይደሊ እዩ። ከምኡ ዝሓትት፣ ንቅልጽም እግዚኣብሔር ዝደልያ፣ ንታቦት እግዚኣብሔር ናብ ማእኸል፣ ናብ ክብሩ ክምለስ ዝደሊ ወለዶ ይደሊ እዩ እግዚኣብሔር ማለት እዩ። ዝገርመኩም ኣብ ኤርምያስ ምዕራፍ 2 ከምጽኡልና እዮም ቅዱሳን ኣብ ላዕሊ ዘለዉ። ኤርምያስ 2 ካብ 6 ጀሚሩ እንድሕር ኣውጺኹም ከውጹልና ስለ ዝኾኑ ተቐዲምና እዮም ድሓን፣ ግን ኤርምያስ 2 ከንብብ እየ። ይገርም እዩ። ካብ 4 ተንቢበ ከዓ ዝያዳ ጽቡቕ። So ካብ 4፣ ኤርምያስ 2 ካብ 4፣ ኣቱም ቤት ያዕቆብ ኩላትኩም ከዓ ዓሌት እስራኤል ቃል እግዚኣብሔር ስምዑ። ኣቦታትኩም ካባይ ዝረሓቑ፣ ደድሕሪ ኮንትነት ዝሰዓቡ፣ ንርእሶም እውን ኮንትነት ዝኾኑስ እንታይ ዓመፃ ረኺቦምሉ እዮም ይብል እግዚኣብሔር። ይገርም እዩ። እንታይ ረኺብናሉ ኾን ንኸውን እግዚኣብሔር? እንታይ ረኺብናሉ ንኸውን? እቲ ጽሩይ መንፈሱ ዘይደለናስ እንታይ ረኺብናሉ ንኸውን? እዚኣ መልስዋ ኩላትኩም፣ ኣነ እውን ንርእሰይ ክምልሶ ዘለኒ። ክደግሞ እየ። ኣቱም ቤት ያዕቆብ ኩላትኩም ከዓ ዓሌት ቤት እስራኤል ቃል እግዚኣብሔር ስምዑ። ኣቦታትኩም ካባይ ዝረሓቑ፣ ደድሕሪ ኮንትነት ሰዓቡ፣ ንርእሶም እውን ኮንትነት ዝኾኑስ እንታይ ዓመፃ ረኺቦምሉ እዮም ይብል እግዚኣብሔር። ከምዚ ኢሉ እቲ ትሕት ኢሉ ዘሎ፣ ንሳቶም ከዓ እቲ ካብ ሃገር ምስሪ ዘውፃና ብበረኻ ብምድሪ ብጽምዋን ድንጉርን ብምድሪ ኣጻምእን ድነሞትን በቲ ሓደ እኳ ዘይሓልፍን ሓደ ሰብ እኳ ዘይነብረሉ ምድሪ ዝመርሐና እግዚኣብሔር ኣበይ ኣሎ ኣይበሉን። ሃ? እግዚኣብሔር ሕጂ ኣበይ ኣሎ ክትብል እንታይ ይገብር እዩ ማለት እዩ? ይጽበ እዩ ማለት እዩ። ኣበይ ኣሎ ናይ እግዚኣብሔር ቅልጽም? ኣበይ ኣሎ ናይ እግዚኣብሔር ክብሪ? ኣበይ ኣሎ እቲ ንሃዋርያት ዝረደ? ኣበይ ኣሎ እቲ ነቦታትና ዘሳገረ ኣምላኽ ክትብል እግዚኣብሔር እንታይ ይገብረካ እዩ? ይጽበየካ እዩ። ተጸቢዩ ተጸቢዩ እንታይ ይብል ኣሎ እዚ? ኣበይ ኣሎ ኣይበሉን፣ ኣይሓተቱለይን ኢሉ፣ ኣይጠየቁለይን ኢሉ ማለት እዩ። ዝጠየቁሉን ዘይጠየቁሉን ኢና ብክልቲኡ ንርኢ ዘለና ማለት እዩ። ኣብዚ ዝጠየቀሉ ሰብ ንሪኦ ኣለና፣ ከምኡ ኢና ክንከውን ዘለና። ግን እግዚኣብሔር ድማ ይገርሞ እዩ እንተዘይጠይቅና ዝብል ሓሳብ ከዓ በዚ ጎኒ እዚ ክትርእይዎ ትኽእሉ ኢኹም ማለት እዩ። እንታይ የገበሩለይን ኢሉ? ኣበይ ኣሎ ኣይበሉን። ዝገርመኩም እቶም ህዝቢ ጥራይ ኣይኮኑን ከምኡ ኢሎም። ውርድ ኢልኩም ራእይዎ። ከምዚ ኢሉ፣ ኣነ ድማ ፍሬኡ ጥዑምን ምእንቲ ክትበልዑ ናብ ፈራይ ምድሪ ኣእተኹኹም። ንስኻትኩም ግና ምስ ኣተኹም ንምድረይ ኣርከስኩምዋ፣ ንርስተይ እውን ፍንፉን ገበርኩምዎ። ከምዚ ኢሉ፣ ካህናት እግዚኣብሔር ኣበይ ኣሎ ኣይበሉን፣ ሕጊ ዝሓዙ ድማ ኣይፈለጡንን። ጓሶት ጠለሙኒ፣ ነቢያት ብስም በዓል ተነበዩ፣ ደድሕሪቶም ዘይጠቕሙ ኸዓ ሰዓቡ። ዘይሓተትሉ ነቢያት፣ ካህናት እዮም ነይሮም፣ ካልኦት እውን ማለት እዩ። እቶም ኣብቲ ዓብዪ ጽፍሒ ቦታ ዘለዉ ማለት እዩ። እና እግዚኣብሔር ካብ ዓበይትና ክሳብ ናእሽቱና ናይ እግዚኣብሔር ሓይሊ ኣበይ ኣለኻ ኢልና ክንሓትት ይደልየና እዩ እግዚኣብሔር ማለት እዩ። እቲ ነቦታትና ዝረድአ ኣምላኽ ኣበይ ኣሎ ሎሚ ክንብል ይግበአና እዩ። ንድኻም ክንዕገሶ ኣይተጸዋዕናን። ንሃይማኖት ክንዕገሶ ኣይተጸዋዕናን። ንሕማም ክንዕገሶ ኣይተጸዋዕናን። ንብስቁልና ክንዕገስ ኣይተጸዋዕናን። ናትና ድኻም እዩ እምበር ነዚ ክንዕገሶ ዝግበና፣ ኢንፋክት ክንዕገሶ ዝግበና ዘይንዕገስ፣ ክንዕገሶ ዘይግበና ንዕገስ ኮይና ኢና እምበር ክንዕገሶ እንተሊና ንሓውና እዩ። ክንዕገሶ እንተሊና ንሓድሕድና እዩ። ተጻወሩ፣ ንሓድሕድኩም ተጸመሙ ዝበለ ንመን እዩ? ንሓድሕድና እዩ ማለት እዩ። በንጻሩ ድኻም ተልዩኸ ንሓውካ ንየው ኢልካ ንድኻም ናባኻ ተጸግዖ ማለት እዩ። ሎሚ ግን እቲ ክጽመሞ ዝግባእካ ሓውካ ከተቕርቦ ኢኻ፣ ክትጽመም እያ ዝግባእካ ሓፍትኻ ከተቕርቢ ኢኺ። እቲ ክጽመም እዮ ዘይብልኪ ድኻም ድማ ካባኽን ካባይን ክወጽእ እዩ ማለት እዩ። ኣሜን። በቃ ክንዕገሶም ዘለና ነገራት፣ ክንጽመሞም ዘለና ኣለዉ፣ ክንጽመሞም ዘይብልና ድማ ኣለዉ ማለት እዩ። ሎሚ ብሩኻት ኣሕዋተይ፣ ኣነ ይገርመኒ፣ ሃይማኖት ኣበይ በጺሑካ ከም ዘሎ እንተ ትርኢ ዓይንኻ ተኸፊቱ ማለት እዩ። ካብ እግርኻ ጀሚሩ ንገሊና ኣብ ክሳድና ከምዚ ገይሩ ሒዙና ኣሎ ሃይማኖት። ሙሉእ ነብስና ውሒጡ ኣብዚ እዩ በጺሑ ዘሎ ሃይማኖት። ኣብዚ ምንቅስቓስ ከሊና ግጥም ኣቢሉ። ንገሊና ምናልባት ንጋደል ንህሉ ኣብ እግርና በጺሑ ይኸውን። በንጻሩ ናይ እግዚኣብሔር ክብሪ እዩ ከምዚ ገይሩ ኣብቲ ህዝቅኤል ምዕራፍ 44 ዘሎ ኣበይ ናበይን ክበጽሐና ዝግብኦ እቲ ናይ እግዚኣብሔር ክብሪ እዩ በንጻሩ። ሎሚ ግን ኣብዚ ኮፍ ኢልና እንከለና ሃይማኖት ኣበይ በጺሑ ከም ዘሎ እንተ ትሪኦ ነርካ ምገረመካ ነይሩ ማለት እዩ። ኣበይ በጺሕና ኣሎ ሃይማኖት ክውሕጠና? ኣበይ በጺሕና ኣሎ? ከምቶም ናይ ቀደሞት፣ ከምቶም ካልኦት ካብ ጸወታ ከውጸና ኣበይ በጺሑ ከም ዘሎ ተትፈልጥ ሎሚ ኡይ ምበልካ ርእስኻ ሒዝካ ማለት ኡይ ኡይ ምበልና ነርና። ኣበይ በጺሑ ኣሎ ሬው? ድኻም ኣበይ በጺሑ ከም ዘሎ እንተ ንፈልጥ ነርና፣ ብእውነት እየ ዝብለኩም ዘለኹ፣ ተጠሊዕኻ ተጠሊዕኻ ኢኻ ተእው ማለት እዩ። ሎሚ ሃይማኖት ነውፀሉ ሰዓት እዩ። በቃ ሃይማኖት ንቆብረሉ ሰዓት እዩ። ከይቀበረና እንከሎ ክንቀብሮ ይግበአና እዩ። እመኑኒ፣ ብዙሓት ቀቢሩ እዩ ሃይማኖት፣ ቀሊል ከይመስለኩም። ብዙሓት ኣብያተ ክርስቲያናት ቀቢሩ እዩ። ብዙሓት ሃይማኖታት ቀቢሩ እናቐበረ ዝመፀ እዩ። ቀሊል ከይመስለኩም፣ ቀሊል ከይመስለኩም። ሃይማኖት ንብዙሓት ዘጥፈአ እዩ። ሃይማኖት ንብዙሓት ሕሩያት ድርቡያት ዝገበረ እዩ። ንብዙሓት ሕሩያት እንታይ ዝገበረ እዩ? ድርቡያት ዝገበረ እዩ። ሉክ እስራኤላውያን ፈሪሳውያን ረእይዎም። ካብ መጀመርታ ሕሩያት እዮም፣ መወዳእታ ግን እንታይ እዩ? ድርቡያት ኮይኖም ዝተረፉ። ሃይማኖት፣ ሃይማኖት፣ መንፈስ ሃይማኖት። ሉክ ካቶሊክ፣ ሉክ ኦርቶዶክስ፣ ካብ መጀመርታ ሕሙም ዝነበረ ምንቅስቓስን ሃይማኖትን ኣይነበረን ካብ መጀመርታ። ሎምስ ውሕስናኻ እንታይ እዩ ንዓኻ? ይገድፈካ ይመስለካ? ይሓፍረካ ይመስለካ? ኣይሓፍረካን እዩ። ኣይሓፍረካን እዩ። ኖ ተዘይልካ ኣይሓፍረካን እዩ ሃይማኖት። ቀሊል ከይመስለኩም። ኣበይ በፂሑ ዘሎ ሃይማኖት? እስኪ ገምቱ እስኪ። ኣበይ በፂሑ ኣሎ ንኣኹም? ንገሊና ኣብ እግርና፣ ንገሊና ኣብ መዓንጣና፣ ንገሊና ኣብ ዝና፣ ንገሊና ውሒጡና እዩ፣ ንገሊና ውሒጡና፣ ወዲኡና እዩ፣ በሊዑ ወዲኡና እዩ፣ ፈቲኹም ጸሊኹም። ሎሚ ግን ምንቃሕ ክኸውን እዩ። ሎሚ ምንቃሕ ክኸውን እዩ፣ ምትሳእ ክኸውን እዩ። ክትውስኑን ክውስንን ግን ከድልየና እዩ። ነዚ ከዓ ፈውሱ እንታይ እዩ? ካብ ሃይማኖት ዝገላግለካ ናይ እግዚኣብሔር ክብሪ እዩ። ባዕልኻ ክትወፅእ ኣይትኽእልን ኢኻ። ሰብ ባዕሉ ናብ ሃይማኖት ክኣቱ ይኽእል ይኸውን እምበር ባዕሉ ክወፅእ ኣይክእልን። ዝኽእል መን እዩ? ናይ እግዚኣብሔር መንፈስ ግን እንታይ ይገብረካ ማለት እዩ? የውፅአካ ማለት እዩ። ስለዚ ሓንቲ ነገር ካባና ትድለ እንታይ እያ? መጀመርያ ተታሒዝና ከም ዘለና ክንኣምን ይግበአና እዩ። እዚ እንተኸሒድካ ዘውፀካ ኣይትደልን ኢኻ። ስለዚ ቅዱሳን፣ ሎሚ ንሃይማኖት ዘይዕገሱ ወለዶ ክትስኡ የድልዩና እዮም። ናይ ሃይማኖት ዘይዕገሱ፣ ሃይማኖት ጽልእ ዘበልዎ፣ ዒግ ዝበሎም፣ ቅጭ ደምጸሎም ሃይማኖት፣ ድኻም ጽልእ ዘብሎ ወለዶ። በቃ ተዘይኮይኑ ንብዙሓት ካብ ጸወታ ከም ዘውፅአ፣ ካብ ጸወታ ከም ዘውፀና ክትፈልጡ ክትክእሉ ኣለኩም። ኣነ ነግረኩም ኣለኹ። ክንደይ ከም ዘውፀአ ነጊረኩም እየ። ክቆፅረልኩም ተደሊኹም ብዙሓት እዮም። ሕሙም ኮይኑ ዝጀመረ ምንቅስቓስ፣ ሕሙም ኮይኑ ዝጀመረ እምነት፣ ሕሙም ኮይኑ ዝጀመረ ቤተ ክርስቲያን ካብ መጀመርታ የለን። ቀስ እናበለ፣ ቀስ እናበለ ካብ ጸወታ ኣውፂእዎ። እግዚኣብሔር ግን ሒደት እናፈለየ፣ ሒደት እናፈለየ፣ ሒደት እናፈለየ ግን ንቤቱ እንታይ ይገብር ኣሎ? ይሕድስ ኣሎ ማለት እዩ። ሎሚ ካብቶም ዝሕደሱን ዝሕድሱን ሰባት ክንከውን የድልየና ኣሎ። በቃ ካብቶም ዝሕደሱ ድማ እንታይ ዝኾኑ? ንተሓድሶ ዝኾኑ ሰባት ክንከውን እግዚኣብሔር ይደልየና ኣሎ ማለት እዩ። በቃ ኣነ ሃይማኖት በሊዕኒ ዝተርፍ ኣይኮንኩን። በቃ ሃይማኖት ዝበልዕ ጸጋ ሒዘ ክግለጽ እየ እምበር ሃይማኖት በሊዑኒ ኣይተርፍን እየ። ቀደም ሃይማኖት፣ ሕጂ ሃይማኖት ፍጽም። It's not a matter of doctrine። ዶክትሪንካ ትኽ ስለ ዝበለ ኣይኮነን። ከም ናይ እስራኤላውያን ትኽ ዝበለ ዶክትሪን ዋላ ሓደ ኣይነበሮን። ኖ ፕሮብለም። ኣብ ዶክተሪን ፕሮብለም ዝበሃል ኣይነበሮም። ፈሪሳውያን እንታይ ስሕተት ኣለዎም ብትምህርቶም? እንታይ ስሕተት ኣለዎም እስራኤላውያን ብትምህርቶም? ናቲንግ። ዝበልዖም ካልእ እዩ። ሶ ቁኑዕ ምፍላጥና ጥራይ፣ እቲ ሓቂ መርሚርና ቁኑዕ ምፍላጥና ጥራይ እኹል ከይመስለና ማለት እዩ። ቁኑዕ ክንነብር፣ ቁኑዕ ክንገብር ተኾይና ናይ እግዚኣብሔር ሓይሊ፣ ናይ እግዚኣብሔር ጉልበት የድልየና እዩ ማለት እዩ። በቃ ካብ ሃይማኖት እንፍለ ብዶክተሪና ጥራይ ጌርና ክንሓስብ የብልናን ማለት። ካብ ሃይማኖት እንፍለ ብክብርና ብሓይልና ኢና ማለት እዩ። በተን ማእኸልና ዝግለጽ ናይ እግዚኣብሔር ክብሪ ኢና ንፍለ ማለት እዩ። ካብ ካልኦት ህዝብታት ዝፈልየና እንታይ ኢሉ ሙሴ? ዶክተሪና ኢሉ ኣይበለን። ንስኻ ማእኸልና ምህላውካ ዶ ኣይኮነን እዩ ዝበለ። በቃ ስለዚ ቅዱሳን፣ ዳዊት ዝገርመኩም እዩ፣ ናይ እግዚኣብሔር ታቦት ንብዙሕ ዘመን እንታይ ሳኦል ምስ ተስአ እሱ ንሓዉ ከሳድድ ፀሓይ ዓሪብዎ ታቦት እግዚኣብሔር ዝበሃል እንታይ ገበረን? ኣይሓተተሉን። መኣስ ክተሳድድ፣ መኣስ ክትሓትት ማለት። ሓውካ ናሳደድካ ታቦት ክትመልስ ኣይትኽእልን ኢኻ። ሓብትኻ ናሳደድካ ታቦት ክትመልስ ኣይትኽእልን ኢኻ። You are busy፣ ቢዚ ኢኻ። ኣብ ጽልኢ ቢዚ፣ ኣብ ሒመት ቢዚ። ከመይ ጌርካ ታቦት ክትመልስ? ግዜ የብልካን ንታቦት ዝኸውን። መኣስ ክትሓስብ ግዜ የለን። ቢዚ ንዳዊት ከሳድድ፣ ቢዚ፣ ቢዚ በቃ። ቢዚ ዳ እኮ ቢዚ ኢና፣ ግን ብምንታይ ኢና ቢዚ እዩ ትሕቶ። መን እዩ ቢዚ ዝገብረካ ዘሎ? ንርእሰይ ከቢድ ነገር ኢለ ንዓኹም ኣይኮንኩን ዘኽብድ ዘለኹ፣ ምናልባት ካብ ኣዘራርባ እንተዘይኮይኑ። ብሓቂ ዝብለኩም ዘለኹ ከም ዳዊት፣ ዳዊት ከምዚ ኢሉ ዝገርም ሰብ እዩ። ዝገርመኩም ነገር እዩ ዳዊት። ሳኦል ኣይሓተተሉን ኣይኮነን ኢሉ ተዛሪቡ። ኣነ ይገርመኒ ናይ ሰብ እዚ። እንታይ ዓይነት ሰብ እዩ ዳዊት? ብዘመን ሳኦል እንታይ ገበርናሉን? እንታይ ገበርናሉን? ኢንክሉድድ ሚ። እንታይ ገበርናሉን? ኣይሓተትናሉን፣ ኣይሓተተሉን ኣይኮነን። እንታይ ዓይነት መንፈሳዊ ሰብ እዩ እንደ? ኣነ ዳዊት ብጣዕሚ እዩ ዝገርመኒ። ንባዕሉ እኮ ካብ ጎቦ ናብ ጎቦ እናተጠረ ከም ምዕራብ እኮ ብስደት መከራ በሊዑ ልቡ ጠፊእዎ ዘሎ። ኣነ እንዳሓን ኣሕዋቱ መፂኡ እግዚኣብሔር ቀቢእዎ፣ ቀቢእዎ በቃ ዋላ ሓንቲ ዝፈልጦ ጉዳይ የብሉ። ምንም ናይ ቸርች ፖለቲክስ ኣይፈልጥ፣ ናይ ገለ ነገር ኣይፈልጥ፣ ገለ ነገር ኣይፈልጥ። በቃ ዳዊት ንእግዚኣብሔር ጥራይ እዩ ዝፈልጥ። ዳዊት ንእግዚኣብሔር ጥራይ እዩ ዝፈልጥ። በቃ ምንም ኣይፈልጥን እዩ ካልእ። ዝገርመኩም ነገር ማለት። ስለዚ በቃ እቲ ቅብኣት ምስ መፀ ግን ስደት ተላዒልዎ ማለት እዩ። ዝገርመኩም ነገር ንህዝቢ መታን ክፍቱ ሓድሽ ንጉስ፣ መንግስታት መፂኦም ሕጂ ነቲ ዝነበረ መንግስቲ ከፀልሙ ንሳቶም ክፍትዉ ክብሉ እንከለዉ ኣብ መዓት ሽግር ዝወድቁ ዘለዉ ዳዊት ግን ከምኡ ይገበረን። ሉክ፣ ፕሊዝ፣ እታ ክሰውፅለ ኢኹም ብሩኻት ኣሕዋተይ፣ ሶሪ፣ እታ ቀዳማይ ዜና 13:3፣ እግዚኣብሔር ይባርኩም። ነቲ ታቦት ኣምላኽና ብዘመን ሳኦል ኣይጠየቕናሉን እሞ ናባና ነምፅኣዮ። እስኪ ቀፅልዋ ሕጂ ንታሕቲ ክንሪኣ ኢና። ይገርመኩም እዩ። ንባዕሉ ብስደት ዝነበረ ሰብ እዩ ንሕና ክንሪኦ እንከለና ማለት እዩ። ስለዚ፣ ከምዚ ኢሉ፣ እዚ ነገር እዚ ከዓ ንብዘሎ ህዝቢ ቁኑዕ መሲሉ ነበረ እሞ ብዘሎ እቲ ማሕበር ከዓ ከምኡ ንግበር በለ ኢሉ ማለት እዩ። ትሕት ኢሉ ቁፅሪ 5፣ ቁፅሪ 6፣ ዳዊት ነቲ ታቦት ኣምላኽ ካብ ቂርያት የዓሪም ምእንቲ ከምፅኦ ከዓ ካብ ሲሖር ግብፂ ጀሚሩ ክሳዕ መእተዊ ሓማት ንዝነበሩ ኩሎም እስራኤል ኣከቦም ኢሉ ማለት እዩ። ኣነ እንድዒ ናይ ዳዊት ብጣዕሚ እዩ ዝገርም። ዳዊት ፍሉይ ሰብ እዩ። ኣብ ካልእ ቦታ እንታይ ይብል? እግዚኣብሔር ምእንቲ ህዝቡ ኢሉ ንመንግስቱ ልዕል ከም ዘበላ ፈሊጡስ እዩ ይብል ኣሎ። ዳዊት እኮ እዩ ባዕሉ። እግዚኣብሔር ምእንቲ መን ኢሉ? ምእንቲ ህዝቡ ኢሉስ ንመንግስቱ ልዕል ከም ዘበላ ፈሊጡ እዩ ዝብል ሓሳብ ኣሎ ኣብ መፅሓፍ ቅዱስ። ስለምን ከም ዝልዕል ይፈልጥ እዩ ዳዊት። እግዚኣብሔር ንምንታይ ልዕል ከም ዘብሎ ዝፈልጥ ሰብ ነይሩ ማለት እዩ። ንቕድመይ ዳዊት እንታይ ዓይነት ሰብ ከም ዝነበረ ስለ ዘገርመኒ እየ እምበር እሱ ይኮነን እቲ መልእኽቲ ማለት እዩ። እና ሎሚ እቲ ድኻም ናይ ኩላትና ድኻም እዩ። እቲ ድኻም ናይ መን እዩ? ናይ ኩላትና ድኻም እዩ። ከም ዳዊት ክንኮን ይግበአና እዩ። ኣነን ኣሕዋተይን ኣነን ቤት ሳኦልን ነቲ ታቦት ኣምላኽና እንታይ ገበርናሉን? ኣይጠየቕናሉን ክንብል ይግባአና እዩ። ዘይጠየቕናሉ ኩላትና ኢና። ዘይሓተትናሉ ኩላትና ኢና። ዘይቀናእናሉ ኩላትና ኢና። ሓደ ሰብ ዝሓተሉ እንተረኺቡ ከም ዳዊት ይምለስ። ዳዊት ይምለስ። ብሓደ ሰብ ተመሊሱ። ይኸው ዳዊት ዶ ይኮነ እንታይ ገይርዎ? እዚ ሓሳብ ዝኣልዒልዎ ድማ ዳዊት እንታይ ገይርዎ ማለት? እዞም ኩሉ ህዝቢ ስዒቦሞ ከዓ እንታይ ኮይኑ? መሊሶሞ ማለት። ሓደ ሰብ ይኣክል። ክንደይ ሰብ ከምሲ ኣላ? ክንደይ ኢኻ? ሓደ። ማለት እኹል ኢኻ ማለት እዩ ብሓፂሩ። በቃ እኹል ኢኻ ንለውጢ። ሙሉእ ኢኻ ንለውጢ ሲ ሙሉእ ኣስቴረይ ምልእቲ ኢኻ። በቃ። ዳዊት ክንደይ? ሓደ እዩ። በቃ። ስለዚ እቲ ድኻም ናይ መን እዩ? ናይ ኩላትና እዩ። ናይ ኩላትና እዩ። እመኑኒ። ናይ ሓቂ እዩ። ኣነ ከምኡ እየ ዝርዳእ። ስቕ ኢለ ኣይኮንኩን። ኣነ እንተዝጥዒ፣ ኣነ እንተዝብርትዕ፣ ኣነ ርእሰይ እንተዝህብ፣ ኣነ እንተዝትስእ ነይረ፣ ነዛ ቤት እዚኣ ጨናኣ ምቐየርኩዋ ኢለ እየ ዝሓዝን ኩሉ ግዜ። ኣነ ሓደ ሰብ እዩ ዝኣክል። እግዚኣብሔር ብመንገዲ ሓደ ሰብ ባህ እንተበሎሲ ንጸላእቱ ብሰላም እዮም ፕሮሚሶ ኢሉ። ብመንገዲ ሓደ ሰብ ባህ እንተበሎ እዩ። ንለውጢ እኹላት ኢና። ስለዚ ናይ ኩላትና ሓላፍነት እዩ ማለት እዩ። እና ስለዚ እቲ እንደልዮ ዘለና ክብሪ ክመጽእ፣ እቲ እንደልዮ ዘለና ሓይሊ ክመጽእ፣ እቲ እንደልዮ ዘለና ኩሉ ናፍቖት በቃ ክጭበጥ እንድሕር ኮይኑ፣ ንናይ እግዚኣብሔር ክብሪ ናብ ስፍራኡ ክንመልሶ ኩላትና ክንረባረብ ይግበአና እዩ ማለት እዩ። ብጸሎት ክንረባረብ ይግበአና እዩ። ብምቅብባል ክንረባረብ ይግበአና እዩ። ብምፍቕራ ንሕድሕድና ብምትሓዝ ክንረባረብ ይግበአና እዩ ማለት እዩ። ዳዊት ብጣዕሚ ፍቱው ስለ ዝነበረ ህዝቡ ንኹላቶም ከዓ እንታይ ገበሮም እዩ ዝብል? ባህ ኣበሎም። ባህ ኣቢልዎም በቃ። እቲ ሓሳብ እቲ ደስ ኢልዎ ማለት እዩ። ከይዶም ከዓ ኣምፂኦሞ ማለት እዩ። ብርግፅ ከምፅዎ እንከለዉ ኣብታ ናይ መጀመርታ ሳክሰስፉል ኣይነበረትን። ከምቶም ፍልስጤማውያን ዝገበርዎ ብኣርሒ ገይሮም ስለ ዘምፅዎ ነቲ ታቦት ሓደ ሰብ ቀዚፉሎም 3 ወርሒ ከዓ ኣብ ቤት ዕቦት ወይ ድማ ኣብኡ ተቐሚጡ ነይሩ ማለት እዩ። ጸኒሑ ድማ ምስ ተረድኦ ለካ ናይ እግዚኣብሔር ታቦት ሌዋውያን እዮም ክስከምዎ ዝግባእ ኢሉ ምስ ተረድኦ ድማ ኣይቀሰንን፣ ኣይዓርፍን እዩ ዝወዲ። ናይ እግዚኣብሔር ክብሪ ከይመለሰ ኣይዓርፍን እዩ ዳዊት። ሰብ ይቀዛዕ፣ ሰብ ምንም ይኹን ኣይዓርፍን እዩ ዳዊት። ኣነ ካብቲ ዘሐጉሰን ነገር ዳዊት ልክዕ ኣነ ናይ ዳዊት ብጣዕሚ እዩ ዝገርመኒ። ከንብበልኩም እዩ ሓንቲ ብጣዕሚ ዘገርም ነገር ማለት እዩ። መጀመርያ ኣብ፣ I think፣ ካልኣይ ሳሙኤል ምዕራፍ 7 መውፀለይ እዚኣ ረእይዋ በጃኹም። ምዕራፍ 7 ካልኣይ ሳሙኤል። ኣነ ይገርመኒ ናይ ሰብ ኣይዚ። ከምዚ ኢሉ፣ ኮነ ድማ እቲ ንጉስ ኣብ ቤቱ ምስ ተቐመጠ፣ እግዚኣብሔር ከኣ ካብቶም ኣብ ዙርያኡ ዘለዉ ኩሎም ጸላእቱ ምስ ኣዕረፎ፣ እቲ ንጉስ ንነቢ ናታን፣ "ረኤማ በጃኻ፣ ኣነ ኣብ ቤት ጽሕዲ ክነብር ከለኹስ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡ ኣሎ" በለ። መጀመርያ ካብ ቅርያት የዓሪም ዘየምጻእኽዎ ኢሉ ኣይቀሰንን። ልክዕ ትንፋስ ምስ ረኸበ፣ ናብታ ንግስነቱ ምስ ተረኸበ፣ ቀልጢፉ ዝሓተተሉ ንመን እዩ ነይሩ? ንታቦት እግዚኣብሔር ክነምጽኦ ኣለና ኢሉ ሓቲትዎ። ኣምጺኡ ብዝመስሎ መንገዲ ብናይ ካልኦት ተመክሮ ተጋግዩ፣ ምኽንያቱ ቅንኣት ጥራይ እኹል ስለ ዘይኮነ ፍልጠት ከም ዘድልዮ ክንፈልጥ ኣብዚ፣ ብኣርሕታት ኣምጺእዎ ሓደ ሰብ ተጎዲእዎም ትፈልጥዎ ኢኹም እቲ ታሪኽ ማለት እዩ። ሳክሰስፉል ኣይኮነን ነይሩ ናይ መጀመርታ፣ ግን ን3 ወርሒ ዝኣክል ኣብ ቤት ዕቡድ ኤዶም ኣብኡ ተቐሚጡ ማለት እዩ። ኣይቀሰነን፣ ኣይቀሰነን፣ በቃ ተስፋ ኣይቆረፀን። ሕጂ እውን ኣፅኒዑ ታቦት ኣምላኽ ብመን ከም ዝምለስ ርእዩ። ኣብ ምዕራፍ 15 ዜና መዋዕል ክትርእይዎ ትኽእሉ ኢኹም። ለካ ክፀርዎ ዝግብኦ መን እዮም ኢሉ፣ ለዋውያን እዮም ነይሮም ኢሉ። ኣርሒ ይኮነት፣ ኣርሒ ይኮነትን እስክበል ማለት ብምንታይ ከም ዝፅወር እውን ክንፈልጥ ይግበአና እዩ ማለት እዩ። ታቦት ኣምላኽ ብዝመፀሉ መንገዲ እዩ ዝመፅእ፣ ስቕ ኢሉ ብዝኾነ ይመፅን እዩ ማለት እዩ። እና ኣምፂእዎ፣ ድንኳን ሰሪሕሉ፣ ኣብ ድንኳን እንታይ ገይርዎ? ኣቐሚጥዎ። ኣይቀሰነን። ድሓር ቤቱ ርኢ ርኢ ተበለስ ቤቱ ብፅሕዲ ተሸላሊሙ። ኣይቀሰነን። ተመሊሱ ኸ እንታይ ኢሉ? ቤት ክሰርሐለ ኢሉ። ቤት መቕደስ ክሰርሐለ ኢሉ። Oh my goodness. Oh my goodness. ሎሚ ከምዚ ዝበለ ልቢ እዩ ንናይ እግዚኣብሔር ክብሪ ዝፅውዖ። ኣነ ይገርመኒ እዩ ናይ ዳዊት። That's why ዳዊት ዝኸም ልበይ ዝበሎ ኣቐዲሙ ርእዩ ዝኸም ልበይ ዝበሎ ማለት ስቕ ኢሉ ይኮነን፣ ስቕ ኢሉ ይኮነን። ናይ ምፍታው ነገር ኣይኮነን። እግዚኣብሔር ሓቂ ይዛረብ፣ ትኽክል። ዘይብሉ ሰብ ኣለዎ ኣይብልን እዩ፣ ዘይፅቡቕ ሰብ ፅቡቕ ኣይብሎን እዩ፣ ፅቡቕ ልቡ ኣይብሎን እዩ እግዚኣብሔር። በቃ ዳዊት ፅቡቕ እዩ ልቡ። ይድከም ይተስእ፣ ዳዊት ፅቡቕ እዩ ልቡ። ኣርባዕተ ነጥቢ። ስለዚ እቲ ዘሐጉሰካ ነገር ከምዚ ዝብለኩም ዘለኹ፣ መጀመርያ ሓቲቱሉ መፂኡ ኣይተሳኽዐን፣ መሊሱ ሓቲቱ ኣምፂኡ ብኸመይ ከም ዝመፅእ ኣምፂእዎ፣ ኣብ ድንኳን ኣቐሚጥዎ፣ ኣይኣኽሎን እዚ ኢሉ። ድንኳን እውን ኣይምጥኖን ኢሉ። እግዚኣብሔር ኣብዚ ድንኳን፣ ኣነ ብፅሕዲ፣ እግዚኣብሔር ኣብ ድንኳን ኣይምጥኖን ኢሉ። ስለዚ ቤት ክሰርሐለ ኢሉ። ናታን ከዓ እግዚኣብሔር ንዳዊት መቸም ከምዚ ዝበለ ሰብኣይሲ እግዚኣብሔር ምንም ኣይብሎን ኢሉ፣ go ahead ኢልዎ። እግዚኣብሔር ግን ከምኡ ይኮነን ኢልዎ ማለት እዩ። ደሓን እቲ ቤት ኣነ ንዓኻ ክሰርሐልካ እየ፣ ቤት ሰርሐለይ ግን ወድኻ እዩ ኢልዎ ማለት እዩ። ግን እቲ ሓሳቡ ርእይዎ እቲ ናይ ዳዊት ማለት እዩ። ስለዚ ክንዕርፍ የብልናን ማለት እዩ። ብምልኣት ኣብቲ ዝግብኦ ስፍራ ክሳዕ ዝመፅእ ናይ እግዚኣብሔር ክብሪ እንታይ ክገብር ይግብኦ እዩ? ክነቐምጦ ይግበአና እዩ ማለት እዩ። ኣነ እስኪ በሉ፣ ንታቦት ኣምላኸይ ክሓተሉ ተሲእ ኣለኹ። ብርግፅ ኣብ ርሑቕ ዘለኹም ክሊር መታን ክኸውን ታቦት ክንብል ከለና ሕጂ ታቦት ኣምላኽ መን እዩ? መቕደስ ኣምላኽ መን እዩ? ኣብ ሓድሽ ኪዳን ንሕና ኢና። ግን ታቦት ኩሉ ግዜ ንምንታይ እዩ ዝውክል? ንኽብሪ ኣምላኽ፣ ንመንፈስ ኣምላኽ፣ ንህልውና ኣምላኽ፣ ንማሕደር ኣምላኽ ስለ ዝውክል እየ። ነዚ ኩሉ ስለ ዝውክለና ኢና ታቦት ንብል ዘለና እምበር ኣብ ሓድሽ ኪዳን እቲ ቋንቋ ከምኡ ኣይኮነን ማለት እዩ። ክብሪ ኣምላኽ ማለትና እዩ። ክብሪ ኣምላኽ ማለትና እዩ ማለት እዩ። ስለዚ ንክብሪ ኣምላኽ ዝሓተሉ ኣበይ ኣሎ ክብሪ ኣምላኽ፣ ኣበይ ኣሎ ቅልጽሚ ኣምላኽ፣ ኣበይ ኣሎ ጉልበት ኣምላኽ ኢሉ ዝሓትት ወለዶ የድሊ ኢና ንብል ዘለና ማለት እዩ። ታቦት ክንብል ከለና ሊትራሊ እቲ ናይ ቀደም ዕንጨይቲ ከም ዘይኮነ ግሉጽ ክኾነና ይግባእ እዩ ማለት። ንዓኻትኩም እኳ ርዱእ እዩ፣ ግን ምናልባት ብርሑቕ ምናልባት ዘይኣምኑ ክርእዩና ስለ ዝኽእሉ ነዚኦም ክሊር መታን ክኸውን ማለት እዩ። እግዚኣብሔር ይመስገን። ኣብ ካልእ ወሲኽና ክነንብብ ዕንባቆም 3:2 ከም ዝብል ታሪኽ ኣሎ። ዕንባቆም 3:2 ከምዚ ኢሉ ዕንባቆም፣ "ወእግዚኣብሔር እቲ ዘስማዕኻኒ ሰማዕኩ፣ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእኸል ዓመታት ህያው ግበሮ፣ ኣብ ማእኸል ዓመታት ኣፍልጦ፣ ብቁጥዓኻ ኸዓ ምሕረት ዘክር።" ከምዚ ዝብል ወለዶ ንእግዚኣብሔር የድልዮ ኣሎ ሕጂ ማለት እዩ። ርእ ኣብ ሙሉእ መጽሓፍ ቅዱስ ኣነ ብዙሕ ጥቕሲ ኣሎ፣ ብጣዕሚ ብዙሕ ማለት እዩ። እና ከምዚ ዓይነት ሰባት እግዚኣብሔር ይደሊ ኣሎ። ከምኡ እንድሕር ኮይና እቲ እንደልዮ ዘለና ነገር ቀልጢፉ ቀልጢፉ ክመጽእ እዩ ማለት እዩ። ተዘይኮይኑ እውን ክመጽእ እዩ፣ ግን ብኣና ዘይክኸውን ይኽእል እዩ ማለት እዩ። እምበር እግዚኣብሔር እቲ ክገብሮ ዘለዎ ስለ ስሙ ኢሉ እውን ክገብሮ እዩ። ክንድንጉ ብዙሕ ምንክርታት ግን ግዜታት ግን ክበለና ይኽእል እዩ ማለት እዩ። ዳዊትን ቤት መቕደስ ኣምላኽን፣ ዳዊትን ቤት ኣምላኽን፣ ዳዊትን ታቦት ኣምላኽን፣ ዳዊትን ማሕደር ኣምላኽን ብጣዕሚ እንታይ እዮም ነይሮም? ብጣዕሚ ኮኔክትድ ነይሩ ዳዊት። በቃ ዳዊት ብጣዕሚ ብፍሉይ ዝፈትዎ፣ ብፍሉይ ዝዝክሮ፣ ኩሉ ግዜ ዝዝምረሉ፣ ክህሉ ዝደልያ ነብሱ ኣበይ ክደሊ እዩ ዝደሊ? ኩሉ ግዜ፣ ኩሉ ግዜ ኣብ ማሕደር ኣምላኽ ክህሉ እዩ ዝደሊ። ንምንታይ? ንምንታይ? ዳዊት ናይ እግዚኣብሔር ነገር ብምንታይ ከም ዝስራሕ ዝፈልጥ ሰብ ስለ ዝነበረ ኣብ 63 ከውፅእ እሞ ቅዱሳን ከውፅኡልና እዮም። ኢሳያስ፣ ኣሜን፣ መዝሙር 63 ክነውፅእ፣ ኩላትና ክነውፅእ ንኽእል ኢና፣ ተቐዲምና እዮም፣ ግን ነውፅእ እሞ ከምዚ ኢሉ ኣሎ። ንምንታይ እዩ ከምዚ ኢሉ ምስ ቤት ኣምላኽ፣ ምስ ማሕደር ኣምላኽ፣ ምስ ክብሪ ኣምላኽ ተቆሪኑ ዳዊት? ይገርም እዩ። ኣብ 63 ካብ 1 ክሳብ 2 ከንብብ ዋላ። ሶሪ፣ ካብ 5 ኢለኩም ካብ ላዕሊ ክጅምሮ። "ወኣምላኽ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ። ነብሰይ ንኣኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡ እውን ኢሉ፣ ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ።" ስልጣንን ክብርን ኣበይ እየን ዘለዋ? ኣብ መቕደሱ እዩ ዘሎ ማለት እዩ። ስለዚ ዳዊት ስቕ ኢሉ ኣይኮነን ምስ ቤት መቕደስ ኮኔክትድ ኮይኑ ማለት እዩ። ስቕ ኢሉ ኣይኮነን ማለት እዩ። እንታይ ከም ዘሎ ብኡ ይፈልጥ እዩ ማለት እዩ። ክብሩ ኣብ ዘለወሉ፣ ሓይሊ ኣብ ዘለወሉ፣ ቅብኣት ኣብ ዘለወሉ እንታይ ክኸውን ከም ዝኽእል፣ ክብርና እንታይ ክኸውን ከም ዝኽእል፣ ስልጣንና ከመይ ክሰርሕ ከም ዝኽእል፣ ከመይ ኤክሰርሳይዝ ክንገብር ከም ንኽእል ይፈልጥ እዩ ዳዊት ማለት እዩ። ስለዚ እንታይ ኢሉ? ከምኡ እውን ስልጣንካን ክብርኻን ምእንቲ ክርኢ ናበይ ይጥምት ኣለኹ ኢሉ? ናብ መቕደስካ ኣማዕዱ ኣለኹ ኢሉ ማለት እዩ። ከምኡ እውን መዝሙር 36:8 ገለ ዝብል ሓሳብ ኣሎ እሞ ንኡ እውን ንእሽተይ ክንሪኦ ኢና። ንምንታይ እዩ ሕጂ ምሳይ መታን ክትከዱ፣ ንምንታይ ዳዊት ብጣዕሚ ኮኔክትድ ኮይኑ ምስዚ ናይ እግዚኣብሔር መቕደስን ታቦትን ማለት እዩ? ምክንያቱ ኣብ ብዙሕ ቦታ እንተሪኢኹሞ እንታይ እዩ ዝብል? ናብ ቤት እግዚኣብሔር ንኸይድ ምስ በሉኒ እንታይ ይግበሩ? ተሓጎስኩ። በቃ ከምዚ ኢሉ ቁጥሪ 8፣ "ብስብሒ ቤትካ ይጸግቡ፣ ካብ ወሓዚ ባህትኻ እውን ተስትዮም፣ ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና" ኢሉ ማለት እዩ። ኣብኡ እንታይ ከም ዘሎ ይፈልጥ እዩ ማለት እዩ። ናይ ህይወት ፈልፋሊ ኣበይ ኢልዎ? ኣባኻ እዩ እሞ ብብርሃንካ ብርሃን ንርኢ ኣለና ኢሉ። ኣብቲ ልዕለዋ ዘላ ግን ብጣዕሚ ከዓ ፍልይቲ፣ ብስብሒ ቤትካ፣ እታ ቤትካ ትብል ሕዝዋ፣ ብስብሒ ቤትካ ይጸግቡ፣ ካብ ወሓዚ ባህትኻ እውን ተስትዮም። ይገርም እዩ። እዚ ስለተለማመደ ኩሉ ግዜ ዳዊት ብዘይ ቤት መቕደስ፣ ዳዊት ብዘይ ታቦት ኣይኮነሉን፣ ኣይኮነሉን እዩ ማለት። ብዘይ ክብሪ ኣይኮነሉን እዩ ዳዊት ማለት። መንግስቱ ብምንታይ ከም ትጸንዕ ይፈልጥ እዩ። ብምንታይ ከም ትጸንዕ ይፈልጥ እዩ እግዚኣብሔር ማለት። ብዘይ ክብሪ ዝጸንዕ ነገር የለን። ብዘይ ሓይሊ ዝጸንዕ ነገር የለን። ብዘይ ክብሪ ዝመጽእ ክብሪ፣ I mean፣ ዝመጽእ ፍረ የለን ማለት እዩ። ስለዚ ዳዊት ብጣዕሚ ምስ ቤት መቕደስ ኣምላኽ እንታይ ነይሩ? ብጣዕሚ ኮኔክትድ ነይሩ። ናፍቖቱ፣ ጽምኣቱ ኩሉ ግዜ ኣብ ቤቱ ምንባር እዩ ማለት እዩ። ከምቲ ዝክርዎ ፌመስ ጥቕሲ ኣብ 27፣ ንእግዚኣብሔር ሓደ ነገር እንታይ ገይረ? ለሚነ ኢሉ። እንታይ እዩ ደልዩ ዳዊት ኣብ 27:4 እንድሕር ዲኹሞ? ምን ኣሎ ዝክራ? የስ። ከምዚ ኢሉ፣ ብመዓልቲ ጸበባ ኣብ ዳሱ ክሓብአኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሊ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ እውን ንምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ኢሉ። ደልዩ ነቢሩ ኸ መን ገሊዎ? ዳዊት ድማ ኢሉ መጽሓፍ ቅዱስ። ዳዊት ድማ ኣብ ዘመኑ ንፍቓድ ኣምላኽ ኣገልጊሉ እንታይ ገበረ? ሓሊፉ። ደልዩ እያ። ምረጽ። በቃ ዕድመኻ ህይወትካ ብምሉእ ኣብ ዝመረጽካዮ እዩ ክውዳእ ማለት እዩ። ሎሚ ምርጫና ክነስተኻኽል እዩ እግዚኣብሔር ዝደልየና ዘሎ። ናፍቖትና ክነስተኻኽል እዩ። ሕርያና ክነስተኻኽል እዩ እግዚኣብሔር ዝደልየና ዘሎ ማለት እዩ። ካልእ ዋላ ሓንቲ ኣይኮነን ማለት እዩ። እንታይ ኢና ንጸምእ ሎሚ? እንታይ ኢና ካብ ኣንጊህና ንደልዮ ነገር እንታይ እዩ? ዝገርመኩም ነገር ኣብቲ ኢሳያስ 63 ካብ 1 ጀሚሩ እንታይ ኢሉ? ኣንጊሄ እንታይ ይገብረካ ኣለኹ? እደልየካ ኣለኹ። ዳዊት ኣብ ኣፉ ጥራይ ኣይኮነን ጽምኣቱ ዝነግር ነይሩ። ኣንጊሁ ድማ እንታይ ይገብር ነይሩ ማለት? ይትስእ ነይሩ ማለት እዩ። ሄይ፣ action is needed። ብጣዕሚ፣ ብጣዕሚ፣ ኣክሽን ብጣዕሚ፣ ብጣዕሚ እዩ ከድልየና ማለት እዩ። ኣነ ክሪኦ እንከለኹ ጽምኣት ዘለኒ ኮይኑ እዩ ይስምዐኒ ማለት እዩ። ክሪኦ እንከለኹ ከምኡ እዩ። ንግሆ ዘይትስእ እንተኾይነ፣ እንት ከመይ ገይሩ ጽምኣት ኣለኒ ይበሃል? እ? ማይ ኣብዚ ካብዚ 20 ኪሎ ሜትር ኣሎ ኢሎም፣ ካብ ካልእ ቦታ የለን ኢሎም ኻሲ፣ ብጽም ሞይትካ እንተለኻሲ፣ እንታይ ትገብር? ማይ ጸሚአ ኣለኹ እናበልካ ኣብ ዓራትካ ተብል። ትኸይድ፣ ትኸይድ፣ ዊሊ ከም ዝጸማእኻ ከይድካ እንተሰቲኻ ጥራይ እዩ ዝፍለጥ፣ ብኻልእ ኣይፍለጥን ማለት እዩ። ሶ ጽምኣት ኣለና ኢልና ንሓስብ እንተሊና ማለት እዩ። ጽምኣት ከም ዘሎና ደኣ ብምንታይ ክንፍለጥ ንኽእል ማለት እዩ? እንታይ ኢሉ፣ 63 ደጊመ ከንብባ እየ። እንታይ ኢሉ መሲልኩም? ነብሰይ ወይ፣ ኤግዛክትሊ፣ ካብ 63፣ ኤግዛክትሊ፣ ካብ 1። ወኣምላኽ ኢሉ፣ ንስኻ ኢኻ ኣምላኸይ፣ ኣንጊሄ ደልየካ ኣለኹ ኢሉ። ነብሰይ ንኣኻ ትጸምእ ኣላ፣ ስጋ ኢሉ፣ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ ኢሉ። That's why ከኣ እንታይ ይገብረካ ኣለኹ? ኣንጊሄ ደልየካ ኣለኹ። ሕጂ እቲ ብድሕሪ ዘሎ፣ ስለ ዘሎ ብህይወቱ፣ እቲ ንሪኦ ዘለና ኣንጊሁ እንታይ ይገብር ኣሎ? ይደልዮ ኣሎ ማለት እዩ። ስለ ዝጸምእ። ሕጂ ናይ ሓቂ ጸሚእና እንተሊና በዚ ክንዕቅኖ ንኽእል ኢና ማለት እዩ። ናይ ሓቂ ጸሚእና እንተሊና ክንዕቅኖ ንኽእል፣ ክንፈልጦ ንኽእል ኢና ማለት እዩ። ወይ ጽምኣትና ክንድቲ ዝግብኦ ኣይበጽሐን፣ ኖርማል ክንጸንሕ ንኽእል ኢና። ኮካ ድዩ ስፕራይት እናገበርና ክንጸንሕ ንኽእል ኢና ማለት እዩ። ምስ ማይ ኣባኢስና ዘሎ እኮ መዓት ጃንክ ፉድ እኮ እዩ። ጃንክ ዝኾነ እንታይ ሽሙ ናይ ሃይማኖት ኣክቲቪቲ ኣሎ። ሪል ካብቲ ትኽክለኛ ማይ ዝኸልከለና መዓት ኮካ፣ መዓት ፋንታ መሊኡ ኣሎ። ክነውፅኦም ይግበና እዩ ማለት እዩ። ንኣና ብህይወት ዘንብረና ማይ እዩ፣ ናይ እግዚኣብሔር ማይ እዩ ማለት እዩ። ቀሊል ከይመስለኩም። ጥዑይ ከይንደሊ መዓት ነገር እዩ ቅድመና፣ ብዙሕ ነገር ዘሎ። ስለዚ ብጣዕሚ ክብሩ ዝደሊ ወለዶ እግዚኣብሔር ይደሊ ኣሎ። ክብሩ ከም ዝደሊ ኸዓ ይፍለጥ እዩ። እቲ ክብሩ ዝደሊ ወለዶ ኸዓ እንታይ ይገብር? ይፍለጥ እዩ። እንታይ ይገብር? ናብ ጸሎት ይመጽእ። ናብ ጸሎት ይመጽእ። ናብ ቤቱ ይጎይ። ዳዊት ከምኡ እናበለ ኣብ ገዝኡ ኣይኮነን ዝተርፍ ነይሩ ማለት እዩ። በቃ ናፍቖት ኣለኒ፣ ግን ዝበሃል የለን። ድሕር ኣለካ ትመጽእ ዋላ ሓንቲ። በቃ ግን ዝበሃል የለን። ዝኽልክለካ ነገር ዋላ ሓደ የለን ማለት እዩ። ስለዚ ናይ ሓቂ ጽምኣትና ክንዕቅኖ ንኽእል ኢና ማለት። ናይ ብሓቂ ግን ኣነ ጽምኣት ኣለኒ፣ ናይ ብሓቂ ግን ኣነ ንእግዚኣብሔር ይደልዮ እየ፣ ናይ ብሓቂ ንእግዚኣብሔር ምድላይ ከምኡ እዩ። ኣቦታትና ከምዚ ገይሮም ደልዮ ኣለኹ ዝብሉ ዝነበሩ ያ ኣይፋሉን። ከማና ኣይኮኑን። ከማና ኣይኮኑን። ንቤት ኣምላኽ ዘለና ክብሪ ርእይዎ፣ ንስራሕና ዘለና ጉያ ጉያ ርእይዎ፣ ንዛ ናብራ ዓለም እዚኣ ዘለና ጉያ ዓቅንዎ። ያ ኣይፋሉን። ሎሚ ደኣ ሓቂ ጌርና ክንደልዮ ኢና እምበር፣ ቅድሚ ሕጅስ ኣይፋልኩምን ኣይኮነን። እንተ ዝኸውን ነይሩ እሞ እግዚኣብሔር እዩ እንታይ ኮይኑ ዘሎ ማለት ደንጉዩ ዘሎ። እግዚኣብሔር ድማ ይድንጉን እዩ፣ ሰብ እዩ ዝድንጉ ኩሉ ግዜ። መን እዩ ተጠያቂ ክኸውን እሞ ሕጂ? እግዚኣብሔር ያ ኣይፋሉን፣ ኣይፋሉን። እሱ ኩሉ ግዜ እንታይ እዩ? ድሉው እዩ ማለት እዩ። ንዓና ይጽበየና ዘሎ እምበር እሱ ድሉው እዩ ማለት እዩ። ኣምላኽ ይመስገን። ስለዚ፣ ናይ ሎም መዓልቲ መልእኽቲ ንሱ እዩ። ሓንቲ እያ። ክብሩ ዝመልስ ወለዶ እግዚኣብሔር ይደሊ ኣሎ። ታቦቱ ዝጥይቐሉ፣ ዝሓተሉ፣ ዝመልሶ ይደሊ ኣሎ። እንታይ እናበለ ግን ዝመልስ? ኣነ ኣይሓተትኩሉን ዝብል። ክስቶ ኣይሓተትሉን፣ ንሳቶም ኣይሓተትሉን፣ ክመልስዎ ነይርዎም፣ ከኸብም ብኸምኡ ኣይከውንን። ኣነ ክመልሶ ነይሩኒ ኢሉ እዩ ዝሓስብ ዳዊት ማለት እዩ። ኣነ እንተዘይልካ ክትልወጥ ኣይትኽእልን ኢኻ። ካልኦት እንተልካ ዳ ካልኦት ክልወጡ ክጽበየኻ ዘመንካ ምሉእ እምበር እንታይ ደኣ። ኣነ እንተልካ ግን ተሲእኻ ተምጽኦ ትኽእል ኢኻ ማለት እዩ ታቦት ኣምላኽ። ኣነ ስለ ዝበለ እዩ ዳዊት ከይዱ ማለት እዩ። ኣነ ስለ ዝበለ እዩ ዳዊት ተሲኡ ከይዱ። ንሶም እንተዝብል ኣብኣ ምነበረት ነይራ ማለት እዩ። ስለዚ ኣነ ክንብል ይግበአና እዩ። ኣነ እየ ዘይሓተትኩሉ። ናይ እግዚኣብሔር ክብሪ ክንብል ይግበአና እዩ። ኣምላኽ መስገን፣ ገለ ቁሩብ ኢልና ክንውድእ ኢና በርግጽ ማለት እዩ። ኢየሱስ። ብርግጽ ከም ዝበልኩም ሓንቲ ነገር ክንውስኽ ዘለና እንታይ እዩ? እንታይ ከድልየና ይመሲልኩም? ኣብ ኤፌሶን 4 ቁጽሪ 1 ክሳብ 3 ዘሎ ሓሳብ ከም ንፈልጦ እንታይ እዩ ዝብል? ብፍላይ እታ ኩላትና ንፈልጣ ነቲ ሕብረት መንፈስ ብማእሰር ሰላም እንታይ ግበርዎ? ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ እንታይ ግበሩ? ተጋደሉ፣ ተጋደሉ። ገድሊ ይድልዩ እዩ። ገድሊ እዩ ማለት። ሕጂ ዳዊት ምስ ህዝቡ እንታይ ዝኾነ ሰብ እዩ ነይሩ? ብጣዕሚ ኮኔክትድ ዝኾነ እዩ ነይሩ ማለት እዩ። That's why እንታይ ዘይገበርዎ መሲልኩም? Nobody question him። ታቦት እግዚኣብሔር ንዓ ክነምጽእ ኢና ምስ በሎም ሲ ዋላ ሓደ ኮሽን ዝገበሮ ሰብ ኣይነበረ ማለት። ኦኬ ኢሎሞ ኩላቶም ማለት። ንምንታይ? እቲ ምስ ህዝቡ ዘሎ ህይወት እንታይ እዩ? ጥዑይ እዩ ማለት። ተፈወሰ ሕብረት እዩ ዘሎ። ተፈወሰ ሕውነት እዩ ዘሎ ዳዊት ምስ ህዝቡ ማለት እዩ። ማንም ኣገልጋሊ ንእግዚኣብሔር ከገልግል ዝደሊ ሰብ ምስ ህዝቢ ኣምላኽ ጥዑይ ሕብረት ክህልዎ ይግባእ እዩ። ካብ ርእሰይ ጀሚርና ማለት ምስ ሓዉ ምስ ሓፍቱ ጥዑይ ዝኾነ ሕብረት ክህልወና እዚ ከድልየና እዩ ማለት። እዚ እግዚኣብሔር ግበርዎ ንኣና ዝበለና እምበር ግበረልና ክንብሎ እዚ ዘይስማዕ ጸሎት እዩ። ካብቶም ዘይምለሱ እግዚኣብሔር ንኣኻ ግበሮም ዝበለካ ግበረልና ክትብሎም ከላ እዚኦም ክሳብ መንግስቲ ኣምላኽ ኣይምለሱን። ክልተ ነገር እግዚኣብሔር ጸሎት ኣይምልስን። ክልተ፣ ሓደ ኦልሬዲ እግዚኣብሔር ሂቡካ እንተኾይኑ ሃባ ክትብሎም ከለኻ ኣይምልሰልካን። ካልኣይቲ ንስኻ ግበሮ ዝበለካ ንስኻ ተመሊስካ ግበረልና ክትብሎም ከለኻ እዚአን ክልቲአን በቃ ባስ ክትገድፈካ እምበር ዋላ ሓንቲ ክምለስ ኣይክእልን እዩ ማለት። ስለዚ ክነለልዮ ይግበአና እዩ። እንታይ ካባና የድሊ፣ እንታይ ካብ እግዚኣብሔር የድሊ ፈላሊና ክንፈልጥ ይግበአና እዩ። ብማእሰር ሰላም ነቲ ሕብረት መንፈስ እንታይ ግበሩ? ክትሕልዎ እንታይ ግበሩ? ንመን እዩ ከምኡ ዝብል ዘሎ? ንስኹም፣ ንሕና ኢና ክንሕልዎ ማለት እዩ። ስለዚ ክንሕልዎ ይግበአና እዩ። በጃኹም ኣሕዋተይ፣ ቂንጣ ሚንቲ ስቕ ኢሉ ኩንቺ ምንቺ ይብል ሸዊት ዓባይ ተኾነ፣ ዋእ፣ ኣታ ሃይማኖት ኣብ ማእኸልና ክቕኒ እዩ ዝገብር ዘሎ። እዚ ስቕ ኢሉ ዘይጠቅም ነገር ዕድመ ኢና ንሃይማኖት ኣይንገብሮ ዘለና፣ ንህቦ ዘለና ማለት እዩ። ብዘይጠቅም ነገር ግዜናን ዘመንናን ክብላዕ ኣይንሕደጎ። ሓይልና ክማፀ ክንገድፎ የብልናን ማለት እዩ። ዕድመ ሃይማኖት እንታይ ንግበር? ኣይነናውሕ። ነቲ ሕብረት መንፈስ ብማእሰር ሰላም እንታይ ክንገብሮ ይግበአና እዩ? ክንሕልዎ ይግበአና እዩ። እዚ ድማ ምግዳል የድልዮ እዩ። ከቢዱካ ዶ? That's why እንዲ ገድሊ ኢልዎ። ኣይግረምካ። ከም ዝኸብድ ስለ ዝፈልጥ እንታይ ዝግበሮ ኢሉ። ተጋደሉ ዝበለ ምግዳል ከም ዘድልዮ ይፈልጥ እዩ። ኣሎ ያ፣ ኣሎ ብዙሕ ነገር ከመይ ጌርካ ትኽእሎ ማለት እዩ። ስለዚ ክንጽሊ ኢና፣ ኣብ ጸሎት መንፈስ ኮይና ገለ ነገር ክንብል ኢና። ወደበይ ንዓሞ ሓንቲ ግዜ። ኣነ እውን ከምዞም ዓበይቲ ኣገልገልቲ ክስቶ ንዓ፣ ክስቶ ሓፈ ብላ ብላ ኣለኹ። ይቕረታ ግበሩለይ፣ ይቕረታ ብፍቕሪ ኣሕዋተይ ኣዕርኽተይ ስለ ዝኾኑ እምበር ከምኡ ክብለኩም ኣይኮንኩን። So፣ ይቕረታ ብጣዕሚ ከምኡ ማለት ኣይኮነን። ወደበይ ወይ ክብሮመይ እንድሕር ኣለዉ ማለት። ተዘይኮይኑ ግን ኩላትና በእጋርና ትንስስእ ደስ ምበለኒ ማለት እዩ። ተሪፈን ዘለዋ ክልተ ሰለስተ ደቂ ድማ ክንጽሊ ኢና። በቃ። ተባረኽ ወደበይ፣ እግዚኣብሔር ኣብዚሑ ይባርካ። Thank you። ኢየሱስ፣ ኢየሱስ፣ ኢየሱስ። በቃ። እግዚኣብሔር እንታይ ዓይነት ወለዶ ይደሊ ኣሎ? ንኽብሩ ዝሓትት፣ ንኽብሩ ዝጥይቐሉ። ኣበየሎ ናይ እግዚኣብሔር ታቦት? ኣበየሎ ናይ እግዚኣብሔር ቅልጽም? ኣበየሎ ናይ እግዚኣብሔር መንፈስ? ኣበየሎ ነቦታትና ዝረድአ? ኣበየሎ ኣምላኽ ጳውሎስ? ኣበየሎ ኣምላኽ ጴጥሮስ ዝብል ወለዶ ይደሊ ኣሎ። በቃ እዚኣ ጥራይ እዩ ዝደሊ ማለት እዩ። በቃ ዘይዕገስ፣ ብዘይ ክብሪ ምንባር እንታይ ዘይገብር ወለዶ? ዘይዕገስ። ብዘይ ክብሪ ክነብር እንታይ ዘይገብር ወለዶ? ዘይፈቅድ ወለዶ እግዚኣብሔር ይደሊ ኣሎ። በቃ ሃይማኖት እንታይ ዘይገብር? ዘይዕገስ፣ ሃይማኖት ዝጸልእ። በቃ ሶፍት ዝኾነ ተኣሽሙ ህረመልና እሞ ክንጽሊ ኢና በዚ። ጎይታ ርድኣና እስኪ ንበሎ። እግዚኣብሔር ኣምላኸ ርድኣና ንበሎ። ሕጂ ግን እግዚኣብሔር ኣምላኸ ንታቦትካ ክንሓተሉ ንትስእ ኣለና። ንኽብርኻ ክንሓተሉ ንትስእ ኣለና። ኣሕዋተይ ሓደ ነገር ክነግረኩም። ኣብ ቤት ኣምላኽ ብዙሕ ታሪኽ ንርኢ ኢና፣ ኣብ ቤት እስራኤል ብፍላይ። ዝገርመኩም ነገር እቲ ታቦት ኣምላኽ ካብ ቤቱ ዘርሕቑ ወለዶ ደቂ ኤሊ ነይሮም። ታቦት ኣምላኽ ድማ ናብ ክብሩ ዝመልሱ ናይ ዳዊት ወለዶ ነይሮም ማለት እዩ። ካበይ እዮም ኢና ሕጂ ንሕና ማለት እዩ? እቲ ምርሓቕ እንተኾይኑ ኩላትና ተሓባቢርናዮ ኢና። ናይ ኩላትና ድኻም ኣለዎ፣ ናይ ኩላትና ሓጢኣት ኣለዎ። ዳዊት እኮ ኣብኡ ዘይነበረ እንከሎ ንሕናን ቤት ሳኦል እንታይ ገበርናሉ? ኣይሓተትናሉን ብዘመን ሳኦል ኢሉ ተዛሪቡ። ዘይነበረ እንከሎ ካብ ስደት ናብ ስደት እናኸደ ንሕና ግዳ ሓጢኣትና ኮንትሪቢዩት ዝገበርናሉ እዩ ማለት እዩ። ቤቱ ድርቕርቕ ክብል፣ ቤቱ ብዙሕ ነገር ክኸውን ናይ ኩላትና ድኻም ተሓዊስዎ እዩ። ናይ ኩላትና ትህኺት ኣለዎ። ናይ ኩላትና ንስጋኻን ንናብራኻን ምድላይ፣ ናይ ኩላትና ናብ ገዛኻ ምድላይ ኣለዎ። እዚ ናይ ኩላትና ድኻም ኣለዎ። ኣብ ቤት ኣምላኽ ከምኡ እዩ ዘሎ። ታቦት ዝማርኹ ሰባት ኣለዉ፣ ታቦት ዝመልሱ ሰባት ኣለዉ። ሎሚ ካበይ ክትከውን ኢኻ ትደሊ? ትማሊ ሓሊፉ እዩ፣ ትማሊ ሓሊፉ እዩ። ሎሚ ሓድሽ ምዕራፍ እግዚኣብሔር ኣሎ። እንኳዕ ሎሚ ሃለወት፣ እንኳዕ ሎሚ ሃለወት። ሎሚ ሓዳሽ እያ። ሎሚ ከም ዝገበርካ ክትገብራ እግዚኣብሔር ኣብ ኢድካ ሂቡካ ኣሎ ማለት። ናይ ትማሊ ግደፎ፣ ሎሚ ሓዳሽ እያ። በቃ ሎሚ ኣነ ግን ካብቶም ታቦት ኣምላኽ እንታይ ዝገብሩ እየ? ዝመልሱ ሰባት እየ። ትማሊ ምናልባት ብትህኪተይ፣ ብድኻመይ፣ ብሓጢኣተይ፣ ብብዙሕ ምኽንያት ናብ ቤቱ ኣይመለስክዎን ነይረ ክኸውን ይኽእል እየ። ሎሚ ግን ክብሩ ናብ ቤቱ ክምለስ ምኽንያት ክኾነሉ እየ። ንእግዚኣብሔር ምኽንያት ክኾነሉ እየ። ጸጋኡ ናብ ቤቱ ክመልስ ምኽንያት ክኾነሉ እየ ክንብል ይግባኣና እዩ። ሃሌሉያ፣ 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 ሃሌሉያ። ንኽብርኻ ንሓተሉ ኣለና እግዚኣብሔር ኣምላኸ። ኣበይ ኣሎ ንብሎ ኣለና፣ ንደልዮ ኣለና፣ ክብርኻ ንደልዮ ኣለና፣ ሓይልኻ ንደልዮ ኣለና፣ ስልጣንካ ንደልዮ ኣለና። እግዚኣብሔር ኣምላኸ፣ እቲ ፍሩትፉል ዝገብረና መንፈስካ ንደልዮ ኣለና። ካብ ድኻም ዘውፀና፣ ካብ ሃይማኖት ዘውፀና ሓይልኻ ንደልዮ ኣለና፣ ንጥይቐሉ ኣለና፣ ንሓተሉ ኣለና። ሎሚ ኣበይ ኣለኻ ንብል ኣለና። ኣምላኽ ኣቦታትና ኣበይ ኣለኻ? ኣምላኽ ጳውሎስ ኣበይ ኣለኻ ንብል ኣለና። ብርግጽ እግዚኣብሔር ኣምላኸይ፣ ንሕና ኢና ካባኻ ጠፊና፣ ንስኻ ኣይኮንካን ካባና ጠፊኻ። ሎሚ ግን እግዚኣብሔር ኣምላኸይ ክትረድኣና፣ ሎሚ ክትጥቀመልና ብሽም የሱስ ክርስቶስ ጽሊ ኣለና። ክብሪ ኣምላኽ ኣየዳናጉን እየ ክንብል ይግበአና እዩ። ክብሪ ኣምላኽ ኣየዳናጉን እየ። ብዝጠቅም ዘይጠቅም ምስ ኣሕዋተይ ክናኸስ ክብሪ ኣምላኽ ኣይኣደናጉን እየ ክንብል ይግበአና እዩ። ብዝጠቅም ዘይጠቅምን ዕድመ ሃይማኖት ኣየንውሕን እየ ኣብ ቤት ኣምላኽ ክንብል ይግበአና እዩ። ኣሕዋተይ፣ ሰባት ይጠፍኡ እዮም ዘለዉ። ደቅና ብብዙሕ ነገር ይጠፍኡ ኣለዉ። ዕድመ ሃይማኖት ኣይነናውሕ። ክንናኸስ፣ ክንናኸስ፣ ንሕድሕድና ከይንጠፍእ። ዕድመ ሃይማኖት፣ ሃይማኖት ደስ ኣይበሎ፣ ሰይጣን ደስ ኣይበሎ። ሎሚ ዘይጠቅም ነገር፣ ዘይጠቅም ነገር ምስ ኣሕዋትና ዘባእሰና ነገር ክንጉሕፎ ይግበአና እዩ። ኣርሒቕና ክንጉሕፎ ይግበአና እዩ። በቃ ኣነ ክብሪ ኣምላኽ ድሕሪ ሕጂ እንታይ ይገብርን እየ? ኣየዳናጉን እየ እስኪ ንበል። ክብሪ ኣምላኽ ኣየዳናጉን እየ። ንክብሪ ኣምላኽ ክሓተሉ እየ እምበር ንክብሪ ኣምላኽ ኣየዳናጉን እየ። ክብሩ ክመጽእ ኣነ ምኽንያት ክኾን እየ እምበር ንክብሪ ኣምላኽ መዳናጎይ መዐንቀፊ ኣይከውንን እየ። ኪዳን ክንኣቱ ይግበአና እዩ ሎም መዓልቲ። ዝኽፈል ዝግብኦ ዋጋ ኣሎ። ዳዊትን እቶም ሃጌ ዝጸሓፈሎም ትንቢት ሃጌን ክንሪኦ እንከለና ክልቲኦም በበይኖም እዮም። ዳዊት ክብሪ ኣምላኽ ይቐድም፣ ንሳቶም ድማ ቤቶም ይቐድሙ ማለት እዩ። መብዛሕትና ኣብ ስደት ዘለና ሰባት ተመሳሳሊ ታሪኽ ኣለና ምስ ሃጌ መጽሓፍ። ምኽንያቱ እንታይ እዮም ኮይኖም መሲልኩም ኣብ ሃጌ ዘለዉ ሰባት? ካብ ምርኮ ስለ ዝመጹ ኩሉ ሰብ ዕድል ምስ ረኸበ፣ ናጽነት ምስ ረኸበ ቤቱ ክሰርሕ እዩ ተኣሽሙ ኮይኑ ማለት። ከምዚ ናትና ካብ በረኻ፣ ካብ ሽመልባ፣ ካብ ኬንያ፣ ካብ ብዙሕ ቦታ ምስ መጻና በቃ እግዚኣብሔር ናብዚ ንእንጀራ ጥራይ ዝለኣኸና እዩ መሲልና ማለት። ኩሉ ንናብ ቤቱ፣ ኩሉ ንናብ ስራሑ፣ ኩሉ ናብ እንጀራኡ እዩ ዝጎይ ዘሎ። ሎሚ ግን እግዚኣብሔር ካባና ግን ሎሚ ክብሩ ዝሓቱ ሰባት ግን የድልየና ኣሎ። የሱስ፣ የሱስ፣ የሱስ። ሕልፍ ኢለ ኩነታተይ የምልኸካ፣ ኣምላኸይን ንጉሰይን ንስኻ ኢኻ። ሕልፍ ኢለ ነገራተይ የምልኸካ፣ ኣምላኸይን ንጉሰይን ንስኻ ኢኻ። ሕልፍ ኢለ ኣምላኸይን ንጉሰይን ንስኻ ኢኻ። ኣምላኸይን ንጉሰይን ንስኻ ኢኻ። ይደልየካ። ስግር ኢለ ይደልየካ። ስግር ኢለ ኣምላኽ ይድነካ። ኣምላኸይን ንጉሰይን ንስኻ ኢኻ። ኣምልኾይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ኣምልኾይ ንዓኻ ይኹን፣ ኣምልኾይ ንዓኻ ይኹን። ከምዚ ኢና ክንገብር ድሕሪ ሕጂ። ኩነታትና ሕልፍ ኢልና ናይ እግዚኣብሔር ክብሪ ክንደሊ ኢና። ብርግጽ ዮናታን ዘማራይ ስለ ዝኾነ ንሱ ናይ ኣምልኾኡ ነገር ይገብር ኣሎ። ሕልፍ ኢለ ከምልኾ ኢሉ ኣሎ። ንሕና ድማ ሕልፍ ኢልና ክብርኻ ክንደሊ ኢና። ኩነታትና ሕልፍ ኢልና ገጽካ ክንደሊ ኢና። ኩነታትና ስግር ኢልና ክብርኻ ክንደሊ ኢና። በቃ ሕልፍ ዝብል፣ በቃ ንኩነታቱ ዝሓልፍ፣ ንናብራኡ ሰጊሩ ናይ እግዚኣብሔር ነገር ዝደሊ፣ ንናይ እግዚኣብሔር ክብሪ ቦታ ዝደልየሉ፣ ስፍራ ዝደልየሉ፣ ካብ ድንኳን ናብ መቕደስ ዘእትዎ ወለዶ እግዚኣብሔር ክገብረና እዩ። ጎይታ ሆይ፣ ክብሪ ኩሉ ንዓኻ ይኹን። ተዛሪብካኒ ኣለኻ፣ ተዛሪብካና ኣለኻ። ሎሚ ነገራትና ሕልፍ ኢልና እግዚኣብሔር፣ ምቾትና ሕልፍ ኢልና እግዚኣብሔር ኣምላኸ፣ ናይዚ ዓለም እዚኣ ናብራ ሕልፍ ኢልና እግዚኣብሔር ኣምላኸ ክብርኻ ክንደሊ ምስ ኣሕዋተይ ንሰማማዕ ኣለና። ነዚ ሓላፊ ነገር እግዚኣብሔር ዕድመና ከይሓልፍ እግዚኣብሔር ሎሚ ንውስን ኣለና። ነዚ ሓላፊ ክብሪ እግዚኣብሔር ኣምላኽ ዕድመና ብኸምኡ ከይውዳእ መታን ንውስን ኣለና። ሎሚ ግን ዘይሓልፍ ክብሪ ክንደሊ እግዚኣብሔር ኣምላኸ ንሰግር ኣለና። እግዚኣብሔር ኣምላኸ፣ እግዚኣብሔር ጸጋ ክተብዝሐልና ኢኻ እሞ ነመስግነካ ኣለና። ሓይሊ ክተዕጥቀና ኢኻ እሞ ተመስገን። ነዝስ ንስኻ ክትገብሮ ኢኻ እሞ ተመስገን። ክብሪ ኩሉ ንዓኻ ይኹን። በኢየሱስ ስም ኣሜን።